ሰላም፣ እንኳዕ ደሓን ጸናሕኩም። ምሳኹም ዘለኹ ፍሪቃው ኣንበሳ። ሎማዓንቲ ብዛዕባ እዚኣ ቪድዮ እዚኣ ክንዛረብ ኢና። ኣብዚኣ ቪድዮ እዚኣ ዝበለቶ እዛ ጓል ገለ መልሲ ክንህበሉ ኢና። እንታይ እስከ ኣብዛ ቪድዮ ብዙሕ ነገር እንድያ ተዛሪባ ዘላ እዛ ጓል። እዚኣ ንእሽተይ ዝበለታ ግን ንስማዓያ እሞ ብዛዕባ ክንዛረብ ኢና። ጻወት ክፍሊት ኣብ ስራሕ ከምቲ ናይ ወዲ ተባዕታይ ደኽፈሉ ማዕረ። ይኹነለይ። Of course። እንታይ ኢላ መሲልኩም እዛ ጓል ዝበለቶ ሰሚዕኹም? ብዝኾነ ፌሚኒዝም ገለ ካብዘን ፌሚኒስት፣ ኣነ ፌሚኒስት እየ ዝብላ ምሻ ኣሎ፣ እዘን ተቃለስቲ ናይ ደቂ ኣንስትዮ፣ ደቂ ኣንስትዮ ብደላ ኣለዋ፣ ክንቃለስ ኣለና ገለ ዝብላ ካብአን እያ። ከምዚአን ዓይነት ደቂ ኣንስትዮ፣ እዚአን ሓበሻ ማለት እዩ። ሹር፣ ክልተ መጽሓፍ፣ ሰለስተ መጽሓፍ እያ ኣንቢባ ዘላ። I think so። ክልተ ሰለስተ መጽሓፍ ምሽ ተንብብ ኣብዚ ኤውሮጳ ምስ መጸት። ሽዑ በቃ ዓለም ከምዚኣ ጌራ ዝሓነቐታ ኮይኑ ይስምዓ። ከምኡ እየን። ከምዚአን ዓይነት ደቂ ኣንስትዮ መብዛሕተን ከምኡ እየን። ክልተ ሰለስተ መጽሓፍ ምሽ ኣንቢባ ሽዑ በቃ ኩሉ ነገር ዝፈለጣ ወይ ገለ ዝመስለን ደቂ ኣንስትዮ እየን። ብዝኾነ እቲ ብዛዕባ ፍልጠታ ገለ ኣይኮናን ክንዛረብ። ክንደየና ከይህልዋ። ግን እቲ ንሳ ትብሎ ዘላ፣ እቲ ንሳ ትብሎ ዘላ ክንዛረብ ኢና። ምኽንያቱ እንታይ እያ ትብል ዘላ መሲልኩም? ኣይ፣ ደሞዝሲ ማዕረ ይክፈላን እየን፣ ማዕረ ክኽፈላይ ቃልሰይ ዝዓይነት እዩ። ሕጂ እዚ ከላይ ሓሶት እዩ። እቲ ሓውና ከላይ፣ I don't know ስለምንታይ ማዕረ ኣብኣ በጺሑ፣ እታ ብምልኣታ ክሊፕ ዝመጸሲ ኣብኣ በጺሑ ማዕረ ኢሉ ከም ኢንተርቪው ገባራይ ከላይ ቁሩብ ፑሽ ክትገብራ ነይርካ። ምኽንያቱ ሓሶት እዩ። ሓሶት ክዛረብ ከሎ ሰብ ከላይ ዊን ስቕ ትብል፣ ዊን ድማ ትፈልጦ ተኾይንካ ትምልስ ማለት እዩ። ነቲ ሓሶት ክተድምቖስ ጽቡቕ ኣይኮነን። ምኽንያቱ ሓሶት እዩ። ዝኾነ ጓል ኣንስተይቲ ብሕጊ ናይ ኤውሮጳ፣ ናይ ምዕራባውያን ሃገራት ብሕጊስ ኣይፍቀድን እዩ። ጓል ኣንስተይቲ ማዕረ ክትኽፈል ግድን እዩ። ኣብ ዝኾነ ስራሕስ ኣይፍቀድን እዩ፣ ኣይትረክብን ኢኻ። ይእስር እዩ ገለ፣ ዝኾነ ሓላፊ ብጾታኻ ማለት እዩ። ብጾታኻ ኹን ብገለ ብገለ ኣይፍቀድን እዩ። ኣይፍቀድን እዩ ትሕቲ ዝኾነ ክኸፍለካ ማለት እዩ። እዚኣ ጓል ትፈልጦ የብላን። ሕጂ ኣነ ርግጸኛ ነዛ ጓል ከይድኩም ተሓቲትኩማ ኣበይ ኣበይ ቦታ እዩ በላ ሓራይ ማዕረ ዘይከፍሉ ተኢልኩማ ጉግል ክገብር ሓንሳእ ክትብለኩም እያ። ምኽንያቱ ይትፈልጦን እያ። ሓሶት እዩ። ሓሶት እዩ። ሕጂ ጉግል ክትገብር እያ። ምኽንያቱ ኩሉ ግዜ እዚ ናይ BBC ኢልካ፣ እዚ ናይ ምዕራባውያን ፕሮፓጋንዳ ኢልካ ገለ ከምዚ ምሽ ኣሎ፣ ከምዚ ናይ ጸሊም ጻዕዳ ዝዓይነቱ እዩ። ወላ ሓንቲ ሰብ ከይበደለካ ከሎ ከም መንፈሳዊ ትፈርሖ ማለት እዩ። ሓሶት እዩ ከላይ እዚ። ሓሶት ተኾይኑ ሓሶት እዩ። ምኽንያቱ ጸሊም ጻዕዳ ገለ ካብዚ ዓዲ ዝገድድ ኣብ በዓል ጃፓን ኣብ ካልእ ኣሎ። እዚ ስቕ ኢልካ ዘየለ ብቆርበት ብገለ ብጻዕዱ ዝብደሉ ጸለምቲ ውሑዳት እዮም። ኣሜሪካውያን ጸለምቲ እዮም ሰብ ክቐትሉ ዝውዕሉ ዘለዉ። ሕጂ እቲ ዘየለ ነገር ክትዛረብ ከለኻ ድማ ሓሶት ተኾይኑ ድማ ወላ ስለምንታይ ከምኡ ኣሚንካ ኣይትፈልጥን ኢኻ። ኣይትፈልጥን ኢኻ። ሕጂ እሳ ንባዕላ ኣይትፈልጦን እያ። ግን ብሓፈሻ ስለምንታይ ደቂ ተባዕትዮ ክፈሉ ካብ ደቂ ኣንስትዮ ክንዛረብ ኢና። ምኽንያቱ እንታይ እዩ ሕጂ ብሓፈሻ እቲ እሶም ዝገብርዎ ስታቲስቲክስ እዮም። እንታይ እዮም ጥቀሙ መሲልኩም? ኩሉ ናይ ደቂ ኣንስትዮ ዝሰርሐኦን ኩሉ ናይ ወዲ ተባዕታይ ዝሰርሖን ደሞዝ እዮም ዝእክብዎ። ነዚኦም ዘመዛዝንዎ። እዚ ቀላይ ጌጋ እዩ። ምኽንያቱ ብዙሓት ደቂ ተባዕትዮ ኣለዉ፣ ፓወርፉል ማለት እዩ፣ ዓበይቲ፣ ዓበይቲ እቶም ዝበዝሑ ሃበትም ዝበሃሉ ሲ ደቂ ተባዕትዮ እዮም። ሕጂ ነዚኦም ክተብሎም ኣይትኽእልን ኢኻ። መብዛሕትኦም ክንደይ ደቂ ተባዕትዮ ድማ ዘይክፈሉ ደሞዝ ኣለዉ። ግን ነዚኦም ዓበይቲ ዓበይቲ ካልኩሌት ጌርካ ኣብ ታሽሙ ክትእትዎም ጾታ ክትሕውሶ ኣይትኽእልን ኢኻ። It doesn't give sense። እቶም ሃበትምን ዓበይትን ኣብኡ ካልኩሌት ክትገብሮ ኣይትኽእልን ኢኻ። ካልእ ከላይ ብሓፈሻ ደቂ ተባዕትዮ ብብዝሒ ሰዓታት እዮም ዝሰርሑ። ዕጽፊ ተኾይኑ ንሶም እዮም ዝሰርሑ። ሕጂ ብዙሕ ነገራት ኣብ ግምት ክኣቱ ዘለዎ ኣሎ። ኦኬ፣ ክፈሉ ክኾኑ እዮም። ስለምንታይ ግን ክፈሉ ኣለዉ ኢልካ ምሕሳብ ስገዳሲ እዩ። ኖ፣ ኖ፣ ስለምንታይ ክፈሉ ኣለዉ ጉዳይ ኣይኮነን ክትብል ኣይትኽእልን ኢኻ። ምኽንያቱ ንሶም ብዝሒ ሰዓታት ዝሰርሑ፣ ኣብቲ ስራሕ ምሉእ መዓልቲ ዝውዕሉ ንሶም እዮም። ዕረፍቲ ዘይሓቱ ንሶም እዮም። ዝበርትዐ ስራሕን ብብዝሒ ዝኸፍል ስራሕን ዝሰርሑ ንሶም እዮም። ሕጂ እዚ ኩሉ ብግምት ክትእትዎ ኣለካ። በቃ ከም ጸማም፣ ኖ፣ ኖ፣ ኩሉ ይድልየንን እዩ። ደቂ ተባዕትዮ ልዕሊ ደቂ ኣንስትዮ ክፈሉ ስለ ዘለዉ፣ ክንቅይሮ ኣለና ክትብል ኣይትኽእልን ኢኻ። ኦኬ፣ ክትኽፈላ ተደሊኽን ምጻ፣ ኣብቲ ናይ ኢንጂነር፣ ኣብቲ ናይ ህንጻ፣ ኣብቲ ናይ ጽርግያታት ምፍሓር ምጻ። ኣይትመጻን ኢኽን ግን። ኣብቲ ብብዝሒ ዝኽፈሎ ደቂ ተባዕትዮ እቲ ቶፕ ቶፕ ዝበሃል እቲ ላዕሊ ላዕሊ ዘሎ ብብዝሒ ዝኽፈሎ ደሞዝ ንሶም እዮም ሒዞሞ ዘለዉ። ኣብኡ እተዋ ክትኣትዋ ተደሊኽን። ጽርግያታት ምፍሓር እተዋ። እንዳ ዘይቲ እንዳ ገለ ምውጻእ እተዋ። ኣይትኣትዋን ኢኽን። ዓሳ ምግፋፍ እተዋ። ኣይትኣትዋን ኢኽን። ሕጂ ስለምንታይ ብውሕድ ክፈል ኣለዎ? ኣይትሓስብን ኢኺ። ኦፍ ኮርስ ኣይትሓስብን ኢኺ። ትደግሚ ኢኺ ዘለኹ እኮ። ከምዚ BBC ዝበሎ ተገለ እዩ። ፕሮፓጋንዳ እዩ እዚ። ካልኣይ ነቲ ሓዳር ፋሕፋሕ ምባል ኢልካ ዝመጸ ነገር እዩ። ብዙሕ ሰብ ክርድኦ ዘለዎ ነገር ኣሎ። ቀደም ረኣይዎም። ጸዓዱ፣ ብዙሓት ጸዓዱ ሕጂ እንታይ እዮም ዝብሉ ዘለዉ? ንምንታይ ከምዚ ጌርና? ንምንታይ፣ ስለምንታይ እዚ ፌሚኒዝም ዝበሃል ፈጢርና? ገለ እዮም ዝብሉ። ብዙሓት ብፍላይ ኣሜሪካውያን ገለ ከምኡ እዮም ዝብሉ። ምክንያቱ እቲ መንግስቲ፣ እቶም ሃበትም፣ እቶም ዓበይቲ ናቶም ዕላማታት ነይርዎም። ንኩላህና ሳክሪፋይስ እዮም ዝገብሩና። ንዓኻ ጥቀሙልካ፣ ንዓይ ጥቀም፣ ከምኡ እዮም ዝገብሩና። ንኩላህና ግን ኣብ ሓደ ጉድጓድ እዮም ክእትዉና መወዳእታ ማለት እዩ። ኣንጻር ኢኻ ትገብሮ፣ ነቲ ምስ ተተባእሶ፣ ነቲ ምስ ተባእሶ። እዚ ፌሚኒዝም ዝበሃል ድማ ጽልኢ ናይ ደቂ ተባዕትዮ ዘለወን ደቂ ኣንስትዮ እየን። ብጣዕሚ እየን ኩለን ከላይ ቆልዓ ዘይብለን ገለገለ እየን መብዛሕተን። ሃይማኖት የብለን፣ ናይ ሓደ ጾታ እየን፣ ገለ ሌስቢያን እየን መብዛሕተን። ሕጂ መን እዩ ብድሕሪኡ ዘሎ? ንምንታይ እዩ ከምዚ? ስለምንታይ እዩ? እንታይ እዩ ዕላምኡ? ኣብ ኣምላኽ ኣይኣምናን እየን። ብጣዕሚ እየን ከምዚ ዴቪል እየን ገለ ልክዕ። ሕጂ ስለምንታይ ኢልካ ምሕታትን ምፍላጥን ኣገዳሲ እዩ። ስቕ ኢልካ ካብ ኣብ ህዝቢ መጺኻ ትዘርቦ፣ ኣፍካ ዘዛሃበካ ትዛረብ፣ እቲ ስኻ ዕላማኻ ሒዝካዮ ዘለኻ ጽቡቅ ጌርካ ክትፈልጦን ክትምልምሎን ክትኽእል ኣለካ። ስለምንታይ ተበጊሱ? በዓል ሮከፌላ ዘእተውዎ እዩ። እዚ ኸላይ ንምንታይ እዮም እትዮም ሰብ ክርድኦ ኣለዎ። እዚኦም ሰባት እዚኦም ቀረጽ ክንከፍል፣ እቶም ቆለውዕ ኸላይ ምስ ኣቦኦምን ምስ ኣዲኦምን እንተዘይውዒሎም፣ ሙሉእ መዓልቲ ኣብ ትምህርቲ እንተውዒሎም እንታይ እዮም ዝኾኑ? በቲ ትምህርቲ እዮም ፕሮግራም ወይ ድማ ሓንጎሎም ዝሕጸቡ። ሕጂ ምስ ኣዴኻ ምውዓልሲ ሙሉእ መዓልትስ ናይ ኣዴኻ ኣተሓሳስባ ናይ ስድራኻ ኢኻ ትወስድ። That's why ሕጂ ካብቲ ገዛሲ እተን ደቂ ኣንስትዮን ንስራሕ ክወጻ ኣለወን፣ ኣብቲ ሰብ ክተርፍ የብሉን። እቶም ቆልዑ ኸላይ ኣብ ገዝኦም ክውዕሎም፣ ምስ ሰብ ትበሃል ክውዕል። ናቶም ኣጀንዳ ኣለዎም፣ ናቶም እንታይ ዝበሃል ዝሓስብዎ ነገራት ኣለዎም። ንኩላህና ኸላይ ኣብ መወዳእታ ክዕሽጉና እዮም። በቃ በብባኮ፣ ኣብ ባኮ፣ ባኮ፣ ኣብትን፣ ኣብትን፣ ኣብትን ይእትዮም ክቆልዑና ሽዑ። ዕላማ ኣለዎም ንሶም፣ ሸጣውንቲ እዮም ከላይ። ናትና ነገር ወላ ሓንቲ ይገድሶም። ወላ ሓንቲ ነገር ኣይገድሶም እዩ። መነባብሮ ከምኡ እዩ ዘሎ። ንስኽን ምውጻእክን ወላ ሓንቲ። ደቂ ኣንስትዮ ከማነይ እንታይ ኮይነን? ቆለውዕ ደቀን ዘዕብያ ነበራ፣ ሕጂ እንታይ ኮይነን? ከልቢ ዕብያ ኣለዋ። እቲ ከልቢ ካምፓኒታት ኣለዎ። ምሽ ኣለኩም እቲ ናይ ከልቢ ካምፓኒ ገለ መለሲ ማዕቢሉ መመለሲ። ናይ ድሙ ማዕቢሉ ገለ። ሕጂ እቲ ሓዳር ፍቕሪ ዝነበረን ናይ ጭንቀት መድሃኒት ድማ ሰማይ ደይቡ። ምክንያቱ ደቂ ኣንስትዮ እተን ዘይወልዳ ገለ ንሰን እየን። እተን ፌሚኒዝም ዝበሃል I promise you, go check that። እሰን እየን እቲ ናይ ጭንቀት መብዛሕትኡ ዝበልዐኦ። ንሰን እየን ዕድሜን ሕልፍ ምስ በለ ዝወልዳሉ ግዜ ንሰን እየን። ኣብ ናይ ሓደ ጾታ ኣብ ናይ ገለ ብጣዕሚ እየን መመር። ሕጂ ሓብትና መዓርና ጸገም የብሉን። ኣብ ዝኾነ ክትኣምኒ ብዛዕባኡ ክትንቀሳቐስ ትኽእል እየ። ግን ስለ መን ኣበጊስዎ፣ ስለምንታይ ተበጊሱ፣ ዕላምኡ ኸ እንታይ እዩ? እንታይ እዩ ኸ ዝመስል? ድሕሪ ዓመታት ከ እንታይ ስለ ዝደልይዎ? ቁሩብ ክትሓስብሉ ተስፋ ገብር። እተን ክልተ መጽሓፍቲ ዘንበብኪ እየን ብዙሕ ኣይጠቕማን እየን ንሰን። ፒስ።